ዝኸበርኩም ሰማዕትና፣ 6:30 ኣኺሉ ኣሎ። ንሎሚ ሶኒ ዝተዳለወ ምሉእ ትሕዝቶ ዜና እንሆ። ብቐዳምነት ኣርእስተ ዜና። ሃገራዊ ትካል ሕርሻዊ ምርምር ሓልሓለ እቶታውነት ኣብ ምኽዕባት ዝካየድ ንጥፈታት ብዝበለጸ ክስርሓሉ ምዃኑ ሓቢሩ። ኣብ ንኡስ ዞባ ኣቑርደት ውጽኢት ተምሃሮ ንምዕባይ ዝካየድ ጻዕሪ ክሕይል መዘኻኸሪ ቀሪቡ። ኣብ ንኡስ ዞባ በሪኽ ንመስርሕ ምምሃርን ምስትምሃርን ዝሕግዝ ኣስተምህሮ ተዋሂቡ። እስራኤል፣ ሕዝቦላህ ዝሃነጾም ገለርያታት ናይ ምንዳይ መስርሕ ብዓወት ከም ዝዛዘመቶ ኣፍሊጣ። ፕረዚደንት ሪፓብሊክ ደቡብ ኣፍሪቃ፣ ጾታዊ ዓመጽ ንምክልኻል ህዝቢ ብውህደት ክሰርሕ ጸዊዑ። ዝርዝራት ዜና። ሃገራዊ ትካል ሕርሻዊ ምርምር ሓልሓለ ምህርቲ ኣብ ምኽዕባት ዝካየድ ንጥፈታት ብዝበለጸ ክስርሓሉ ምዃኑ ብ10 ጥሪ ኣብ ዘካየዶ ኣኼባ ገሊጹ። ኣብቲ ሓለፍቲ ጨናፍር ሚኒስትሪ ሕርሻ ኣብ ዞባታት ከምኡውን ተመራመርትን ክኢላታትን ሕርሻ ዝተረኽብሉ ኣኼባ፣ ዋና ዳይሬክተር ናይቲ ሃገራዊ ትካል ኣቶ ጸጋይ ብርሃነ ኣብ ዘስምዖ ቃል፣ ዝካየድ ስራሕ ንምምዕባልን ብቴክኖሎጂ ኢንተርነት ንምድጋፍን ብምትሕብባር ሚኒስትሪ ሕርሻ ይስርሓሉ ከም ዘሎ ገሊጹ። ኣብቲ ኣኼባ ኣብ ምርምር እንስሳታት፣ ዘራእቲ፣ ምህንድስና፣ ምዕቃብ ዘራእትን ቲሹ ካልቸርን፣ ምርባሕ ናይ ጸባ ከብቲ፣ ምስሳን ውጽኢት ጸባን ስጋን፣ ከምኡውን ኣብ ምዕቃብ ዓሌታት እንስሳታት ናይ ዝተኻየደ ንጥፈታት ጸብጻባት ቀሪቡን ብሰፊሑ ተዘትዩሉን። ብመሰረት እቲ ጸብጻባት፣ ኣብ ዞባታት ማእከልን ደቡብን ንሓረስቶት ዝተዓደለ ዘርኢ ስርናይን ድንሽን፣ ኣብ ነቑጣታት ሽዕብ፣ ጎልጅ፣ ሻምብቆ፣ ሓጋዝን ጋሕተላይን ዝተዓደለ ዘርኢ መሸላ፣ ቡልቱግ፣ ባምያን ተምርን፣ ኣብ ኣቑርደት ዝተዓደለ ዘርኢ ድንሽ፣ ባናና፣ በርበረን ተምርን፣ ከምኡውን ኣብ ኩለን መደበራት ፈልሲ ዝተሰላሰለ ንጥፈታት ምድቓልን ምዝርጋሕን ዘራእቲ ጽቡቕ ምህርቲ ከም እተረኽቦ በሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ሕርሻዊ ምርምራት ንምምዕባልን ሞያውያን መንእሰያት ኣብ ምምልማልን ንዝተኻየደ ዕማም ድሕሪ ምሙጋስ፣ ኣብ መጻኢ ንቕድሚት ንምስጓም ንዘለና ጸጋታት ምስ ብልጫታትን ብድሆታትን ኣብ ካርታ ምስፋር ክስርሓሉ ኣዘኻኺሩ። ኣብ ንኡስ ዞባ ኣቑርደት ተሳታፍነትን ውጽኢትን ተምሃሮ ክብ ንምባል ተራ ወለዲ፣ መምህራንን ተምሃሮን ክሕይል ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረሚካኤል ኣልኣዛር ኣዘኻኺሩ። ንኤሪና ኣብ ዝሃብዎ ሓበሬታ፣ ኣብ ነፍሲ ወከፍ ምምሕዳር ከባቢ ኣብያተ ትምህርቲ ተኸፊተን ኣገልግሎት ይህባ ከም ዘለዋ ዝገለጸ መምህር ገብረሚካኤል፣ ብፍላይ ኣብ ርሑቕ ከባቢታት ቁጽሪ ናብ ማእከላይ ደረጃ ዝሓልፉ ተምሃሮ እናንቆልቆለ ምምጽኡ ዘተሓሳስብ ምዃኑ ብምጥቃስ፣ ኣብዚ መዳይ እዚ ተራ ኣመሓደርቲ ከባብን መምህራንን ንምዕባይ ይስርሓሉ ከም ዘሎ ኣፍሊጡ። ሚኒስትሪ ትምህርቲ ብወገኑ፣ እቲ ጠንቂ ራሕቂ ኣብያተ ትምህርቲ ንኸይከውን፣ ኣብ ርሑቕ ከባቢ ንዘለዋ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ንምስግጋረን ይሰርሕ ከም ዘሎ ኣረዲኡ። መደብ ትምህርቲ ንዓበይቲ እውን ካብቲ ዓቢ ቆላሕታ ዝወሃቦ መደባት ምዃኑ ዝሓበረ መምህር ገብረሚካኤል፣ ብደረጃ ንኡስ ዞባ 38 ነቑጣታት ከም ዘለዋ፣ እንተኾነ ግን ሱታፌ ዜጋታት እናተዳኸመ ይመጽእ ስለ ዘሎ፣ ውሁድ ጻዕርታት ክሕይል ጸዊዑ። ኣብ ንኡስ ዞባ ኣቑርደት 19 ናይ መባእታ፣ ኣርባዕተ ናይ መባእታን ማእከላይን፣ ሓንቲ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ፣ ከምኡውን ትሽዓተ መዋእለ ህጻናት ኣብ ንጡፍ ኣገልግሎት ይርከባ። ሚኒስትሪ ትምህርቲ፣ ተምሃሮ ታሪኾም ብግቡእ ዝፈልጥሉን ክብርታት ሕብረተሰቦም ዝዕቅብሉን ባይታ ንምጥጣሕ ዝሕግዝ ኣስተምህሮ፣ ኣብ ዞባ ማእከል ንኡስ ዞባ በሪኽ ንዝነጥፉ መማህራን፣ ርእሰ መምህራንን ሱፐርቫይዘራትን ወዲቡ። እቲ ብቕድሚ ትማሊ 12 ጥሪ ዝተዋህበ ኣስተምህሮ፣ ኣብ ምድንፋዕ ብቕዓትን ክእለትን ኣገዳስነት ኣብ ክብርታትን መንነትን ዘተኮረ ኣስተምህሮታት፣ ከምኡውን ተራ ብግቡእ ዝተኾስኮሰ መንእሰይ ኣብ ህንጸት ሃገር ኣብ ዝብሉን ካልኦትን ዛዕባታት መብርሂ ተዋሂቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ኣብርሃለይ ኣረፋይነ ኣብ ዘስምዖ ቃል፣ መኣዲ ትምህርቲ ብሓፈሻ፣ ሞያዊ ትምህርቲ ድማ ብፍላይ ንምሕያል ካብቲ ዕቱብ ጻዕሪ ዝካየደሉ ዘሎ መደባት ምዃኑ ጠቒሱ፣ መምህራን በብግዚኡ ዝወሃቦም ስልጠናታት ኣብ ምምዕባል ዓይነታዊ ትምህርቲ ዘለዎ ተራ ተገንዚቦም ብዕምቆት ክከታተልዎን ንተግባራውነቱ ክጽዕሩን ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣብ ዕለታዊ ናይ ምምሃርን ምስትምሃርን ንጥፈታቶም ኣገዳሲ ምዃኑ ብምጥቃስ፣ ሃብታም ባህልን ክብርታትን ሕብረተሰብ ኣብ ተምሃሮ ንምስራጽ ዝዓለመ መደባት ልዑል ኣተኩሮ ክወሃቦ ተላብዮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። እስራኤል ዕጡቕ ሓይሊ ሕዝቦላህ ናይ ሊባኖስ ከም ዝሃነጾም ዝገለጸቶም ካብ ዶባት ሊባኖስ ክሳብ ውሽጢ መሬት እስራኤል ዝበጽሑ ገለራታት ንምንዳይ ከተካይዶ ዝጸንሐት መስርሕ ብዓወት ከም ዝዛዘመቶ ኣፍሊጣ። በቲ ስርሒት ሽዱሽተ ገለራታት ከም እተረኽቡ ዝሓበረ ሚኒስትሪ ምክልኻል እስራኤል፣ መብዛሕትኡ ከም ዝዓኑ ከም እተገብረን ዝተረፈ ክዓኑ ምዃኑን ኣረዲኡ። ብዝተገብረ መጽናዕቲ ብዘይካቲ ዝተረኽበ ገለርያታት ካልእ ናብ መሬት እስራኤል ዝኣቱ ገለርያታት ከም ዘየለ ከረጋግጽ ከም ዝኸኣለ እዩ ኣፈኛ ሚኒስትሪ ምክልኻል እስራኤል ሓቢሩ። እስራኤል ካብ ምጅማር ወርሒ ታሕሳስ 2018 ኣትሒዛ ሕዝቦላህ መጥቃዕቲ ንምክያድ ናብ ውሽጢ መሬት እስራኤል ዝኣቱ ገለርያታት ይሃንጽ ከም ዘሎ ብምኽሳስ፣ ብምትሕብባር ሕቡራት ሃገራት ነቲ ገለርያታት ናይ ምንዳይን ምድምሳስን ስርሒት ከም ዝጀመረት ምሕባራ ይፍለጥ። ኣብ ሪፓብሊክ ደቡብ ኣፍሪቃ ዘሎ መጠን ጾታዊ ዓመጽ ሃገራዊ ሓደጋ ኮይኑ ከም ዘሎ ዝገለጸ ፕረዚደንት ሰሪል ራማፎሳ፣ ደቂ ተባዕትዮ ኣንጻር ጾታዊ ዓመጽን ገበናትን ብሓባር ክቃለሱ ጸዊዑ። ፕረዚደንት ራማፎሳ ኣብ ከተማ ደርባን ንደገፍቲ ዝመርሖ ፖለቲካዊ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ኣብ ዘስምዖ መደረ፣ ኣብ ልዕሊ ደቂ ኣንስትዮ ዝፍጸም ገበናት ዓመጽን ቅትለትን ዕለታዊ ተርእዮ ኮይኑ ከም ዘሎ ብምሕባር፣ ጾታዊ ገበናት ብውህደት መላእ ህዝቢ ዘብቅዓሉ ግዜ ከም ዝኣኸለ ኣገንዚቡ። ሪፓብሊክ ደቡብ ኣፍሪቃ ማዕርነት ደቂ ኣንስትዮ ኣብ ሕብረተሰባዊ መዋቕር ንምርግጋጽ ሓያሎ ዓወታት እኳ እንተተጎናጸፈት፣ ጾታዊ ገበናት ግን ገና ሃገራዊ ሓደጋ ኮይኑ ይቕጽል ከም ዘሎ ዝጠቐሰ ፕረዚደንት ራማፎሳ፣ ኣግዞ ደቂ ኣንስትዮ ናይ ባህሪ ለውጢ ብምምጻእ ከም ዝረጋገጽ ኣነጺሩ። ነዚ ንምስማር ድማ ኣብ ልዕሊ ፈጸምቲ ጾታዊ ገበናት ዝብየን ፍርዲ ንምትራር፣ ከምኡውን ንቕሓት ኣባላት ፖሊስን ኣኽበርቲ ሕግን ኣብ ጾታዊ ገበናትን ኣገባባት ኣተሓሕዝኡን ንምዕባይ ስጉምትታት ክውሰድ ምዃኑ ኣፍሊጡ። ኣብ ሪፓብሊክ ደቡብ ኣፍሪቃ ዓመታዊ ልዕሊ 40,000 ገበናት ጾታዊ ዓመጽ ከም ዝምዝገቡ ጸብጻባት ፖሊስ እታ ሃገር ይሕብሩ። እንተኾነ ግን እዚ ኣሃዝ እዚ ሓደ ሲሶ ናይቲ ዝፍጸም ምዃኑ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ሃገራዊ ትካል ሕርሻዊ ምርምር ሓልሓለ እቶታውነት ኣብ ምኽዕባት ዝካየድ ንጥፈታት ብዝበለጸ ክስርሓሉ ምዃኑ ሓቢሩ። ኣብ ንኡስ ዞባ ኣቑርደት ውጽኢት ተምሃሮ ንምዕባይ ዝካየድ ጻዕሪ ክሕይል መዘኻኸሪ ቀሪቡ። ኣብ ንኡስ ዞባ በሪኽ ንመስርሕ ምምሃርን ምስትምሃርን ዝሕግዝ ኣስተምህሮ ተዋሂቡ። እስራኤል ሕዝቦላህ ዝሃነጾም ገለርያታት ናይ ምንዳይ መስርሕ ብዓወት ከም ዝዛዘመቶ ኣፍሊጣ። ፕረዚደንት ሪፓብሊክ ደቡብ ኣፍሪቃ ጾታዊ ዓመጽ ንምክልኻል ህዝቢ ብውህደት ክሰርሕ ጸዊዑ። ዜና ኣብዚ ይፍጸም።